ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ገባ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መጀመርያ ኣብ ምዕራባዊ ዓለም ንትነብሩ ዘለኹም ሜሪ ሜሪ ክሪስማስ፣ እንኳዕ ናብ በዓለ ክሪስማስ ኣብቅዓኩም። ንዓኹምን ንደቅኹምን ንስድራኹምን ናይ ቅንያት ናይ ክሪስማስ ማለት ብእዋኑ እውን ንነዊሕ እዋን በለጭለጭ ክብል ከተማታት ብዝተፈላለየ ግርማ ወቂቡ ጸቢቑ፣ ሪሊ ዋላ እኳ እቲ መንፈስ ናይ ክሪስማስ ብትኽክል ዝጽንበለሉ መድረኽ እንተዘይረኣና፣ እቲ ክሪስማስ ዳርጋ ናይ ቢዝነስ በዓል እንድዩ። ዓቢ ናይ ሾፒንግ ስፕሪ ይብልዎ፣ ሰብ ናብ ሾፒንግን ናብ ምግዛእን ናብ ዕዳጋን ዝጓየየሉ እምበር፣ ብትኽክለኛ ትርጉም ናቱ መድሃኒና ኢየሱስ ክርስቶስ ዝተወለደሉ ዕለት እዩ። ኣበይ ተወሊዱ? ኣብ ቤተልሔም። ኣብ ቤተልሔም ትበሃል ኣብ ከመይ ቦታታት? ኣብ በለጭለጭ ዝብል ጽቡቕ ገዛውቲ፣ ብብርሃን ዝወቀበ ሆቴላት፣ ኣብኡ ቦታ ስኢኑ ኣበይ? ኣብ መብልዒ ማል እዩ ተወሊዱ ኢየሱስ ክርስቶስ። ስለዚ ኩሉ እዚ ንሪኦ ሰለብሬሽን ዝተሪናዮ ዳርጋ ኣንጻር እቲ፣ ወይ ከዓ ኣንጻር ኣይንብሎን ኢና፣ ግን ብትኽክል ክርስቶስ ኣብቲ ዘብለጭልጭ ቦታ ስለ ዝሰኣነ ኣዲኡ ማርያምን ኣቦኡ ዮሴፍን ኣብቲ ቤተልሔም ክምዝገቡ ኢሎም በቲ ንጉስ፣ ናይ ሮማ ነገስታት ኣውፂኦሞ ዝነበሩ ክምዝገቡ ኢሎም ናብቲ ዓዶም መበቆል ዓዶም ቤተልሔም ምስ ከዱ ኣብቲ ሆቴላትን መቐበሊ ኣጋይሽን ቦታ ስለ ዝሰኣነት፣ ኣዝግእትነ ማርያም ነብሰ ጾር ከላ ማለት እዩ፣ ኣብ ሓደ ናይ መብልዒ ማል ኣትዮም ኣብኡ ተወሊዱ። ስለዚ እዚ ንእሽተይ ታሪክ ክኾነና ኢለ እየ። ኣብዚ እዋን እዚ እታ ዝተወለደላ ዓዲ ቤተልሔም ኣብ ከመይ ኩነታት ኣላ? ክሪስትማስ ከየብዕሉ ድዮም ንዝብል ድማ ኣብዚኣ ቪድዮ ክንሪኦ ኢና። ምክንያቱ ኣብ ካልእ ዓለም ሰብ የጣቅዕን ብልጭልጭ ኣብ ዝብል ቦታ ኣሎ። ቤተልሔም ኣብዚ ኩነታት፣ ኣብዚ እዋን እዚ፣ ኣብዚ ክሪስማስ ኣብ ከመይ ኩነታት ኣላ ክንርኢ ኢና። ካልእ ብዛዕባ እዚ ኩነታት ሕጂ ዝኸውን ዘሎ መልእኽትታት ናይ ርእሰ ሊቃነ ጳጳሳት ካብ ሮማ ዝመፀ እውን ክንሰምዕ ኢና። ስለዚ እዛ ቪድዮ እዚኣ ብዙሕ መልእኽቲ ዘለዋ እያ ክትከውን። ላይክ ግበሩ፣ ሰፖርት ግበሩ፣ ንእሽተይ ዓቕሊ ጌርኩም ስምዑ። Let's go. Christmas in Bethlehem, but it's not like you might expect it to be. No thousands of people turning up at Manger Square in the city, no Christmas carols, no festivities. Instead, a display of togetherness by Palestinians in Bethlehem, showing they are one with Gaza. So ኣብዚ ዓመት እዚ ከተማ ቤተልሔም ክሪስማስ ኣይከተብዕልን እያ ተባሂሉ ተወሲኑ። ምክንያቱ ካልኦት ኣሕዋቶም፣ by the way፣ እቶም ክሪስማስ ዘብዕሉ ወይ ከዓ እቶም ክርስትያን ኣብቲ ቤተልሔም ፍልስጤማውያን እዮም፣ እስራኤላውያን ኣይኮኑን። ስለዚ ምስቲ ካልኦት ኣሕዋቶም፣ ቤተሰቦም ኣብ ቃዛ ዝቕተልዎን ዝጭፍጨፍዎን ዝድብደብዎን ዘሎ ብዝበርትዐ መልክዕ ድማ ልዕሊ 20,000 ሰብ መይቱ፣ ልዕሊ 50,000 ሰብ ድማ ተጎዲኡሉ ኣብ ዘሎ ኩነታት ክሪስማስ ከብዕሉ ይረኣዮምን እዩ። ጽንሕ ኢልና ክንርእዮ ኢና ከመይ ዓይነት በዓል ክገብሩ ከም ዝሓስቡ ዘለዉ። A living genocide, rubbish, blood, a massive Separated by geography and Israeli military checkpoints, Palestinians in the occupied West Bank say they cannot isolate themselves from Gaza's pain. It's too much, says artist Tariq Salsa. A Palestinian Christian from Bethlehem, he was inspired to rearrange the traditional Christmas manger scene to represent those buried under rubble. Virgin Mary in the historical Christmas story is joyous. Here she is, tilting her head down, and the baby is wrapped in a coffin, reminding us of the scenes coming out of Gaza. It's open for interpretation. If እንታይ ይብል ኣሎ? ብሓፈሻ ኣብቲ ስእሊ ናይ፣ ወይ ከዓ ብዙሕ ግዜ ኣብ ምስሊ ንሪኦ፣ ክርስቶስ ክውለድ ከሎ ኣብ መብልዒ ማል ከም ዝተወለደ፣ ብጨርቂ ከም ጠቕለለቶ፣ እቶም ኣብኡ ዝነበሩ እንስሳታት ድማ ብትንፋሶም ገይሮም የማምቕዎ ከም ዝነበሩ። ስለዚ ብዙሕ ግዜ እቲ ጥቕላል ቆልዓ፣ እቶም ተጠቕሊሎም ናብ ሆስፒታል እናተጎየዩ ካብ ዝፈረሰ ገዛ፣ ሚሳይላት ዝሃረሞ፣ ነፈርቲ ኲናት ዝሃረምዎ ገዛውቲ ዝወፁ ዘለዉ ህፃናት ንምስሊ ናይቲ ክርስቶስ ኣብ ፅቡቕ ቦታ ዘይተወለደ ንዑ ዘንፀባርቑ እዮም። ምስኡ ጌርና ተሓሒዝና ክንሪኦም ንኽእል ኢና እናበለ። ስለዚ ኣሕዋትናን ቤተሰብናን ኣብ ቃዛ እናተደብደቡ እናተጨፍጨፉ እንከለዉ ንሕና ኣብዚ ክሪስማስ ከነብዕል ኣይረኣየናን እዩ ብምባል ብትኽክል ድማ ሓቆም እዮም። እዚ ድማ ዳርጋ ኣብ ብዙሓት ቤተ ክርስቲያናት ዘሎ ሶሊዳሪቲ እውን ክንብል ንኽእል ኢና። እቲ ትኽክለኛ ሰብኣውነት ዘሎ ቤተ ክርስቲያን ማለት እዩ። ሰብ ህፃናት፣ ምናልባት ምስ ታሪክ ናይ ክርስቶስ እውን ከነተሓዞ እንድሕር ኮይና፣ ኣብ ግዜ ክርስቶስ ምውላዱ እውን እቲ ሄሮድስ ዝበሃል ዝነበረ ንጉስ ንብዙሓት ህፃናት ኮን ደኾን ነዚ ክርስቶስ ረኺበ ይኸውን ኢለ ብዙሕ ህፃናት ይስደዱ ነይሮም። ስለዚ ምስቲ ልደት ምውላዱ ዳርጋ ስደት እዩ ኣጋጢምዎ ክንብል ንኽእል ኢና እቶም እስራኤላውያን። ስለዚ ኣብዚ እዋን እዚ ድማ ተመሳሳሊ ብግምጣል ንሪኦ ኣለና። እቶም ተሰዲድናን ተጨፍጪፍናን ሕማቕ ርኢናን ዝብሉ ዘለዉ እስራኤላውያን ንኻልኦት ሰባት ብግፍዒ ከሳድዱ ንርኢ ኣለና። ወርሒ 10 ዕለት 7 ዘጋጠመ ብሓማስ ዝተገበረ ማንም ዝደገፈ የለን። እዞም ሕጂ ዝሞቱ ዘለዉ ህፃናት ግን ኣብኡ ኢድ ስለ ዝነበሮም ኣይኮኑን። እዚ ጉዳይ እዚ ድማ ብሓይሊ ክፍታሕ ኣይክእልን እዩ። ብሰላማዊ መንገዲ ወይ ከዓ ብዘተን ስምምዕን እዩ። ኣብ መወዳእታ እውን ብዘተ እዩ ክፍታሕ። ብወታደራዊ ሓይሊ ክንውድኦ ኢና ኢሎም ዝገብርዎ ዘለዉ፣ ምናልባት ነቲ ህዝቢ ሙሉእ ደብዲብካ ቀቲልካ ክውድኦ እየ እንድሕር ኮይኑ እቲ ገይም ቀስ ኢልና ክንሪኦ ኢና። እስከ ንእሽተይ ንስማዕ እሞ ናብቲ ኔክስት መልእኽቲ ናይ ሓደ ካህን ካብኡ ዝመፀ If you want to imagine the child being dead or alive. The star in the Christmas story guides the three wise men to Bethlehem and has been recreated here, but now reflects the realities of Israel's bombardment. اليوم هو تمثيلهم بكل These are the three wise men who have brought in expensive gifts. እዚኦም ካብቶም ንክርስቶስ ህያብ ክብሉ እቶም ለባማት ካብ ርሑቕ ቦታ ዝመፁ ናቶም ምስሊ ገይሮም እዮም ገይሮሞ ዘለዉ እዚ። To baby Jesus. Instead, they are holding white coffins. This represents the world leaders. እቲ ህያብ ኣብዚ እዋን እዚ እቲ ቀደም ከምዚ ብፃዕዳ ጨርቂ ገይሮም ብዙሕ ህያብ ከምፅእሉ ከሎ፣ ኣብዚ እዋን እዚ ግን እንታይ እዮም ሒዞም ዘለዉ? ናይ ሬሳ ጨርቂ ሒዞም ኣሎ ማለት እዩ። ምክንያቱ ኣብ ጋዛ ብዙሕ ሰብ ይመውት ስለ ዘሎ ብምባል ነቲ ስቶሪ ኮኔክት ክገብርዎ ይፍትኑ ኣለዉ። There is so many pain. ሓንቲ ቪድዮ ኣብዚኣ ከርእየኩም እየ። ቅድሚ እዚኣ ደሓን ብዙሓት ቪድዮታት ኣለዋኒ፣ ዓቕሊ ጌርኩም ስምዑ። እዚኣ እቲ ካህን ሓደ ክዛረብ ከሎ ንስምዑ። Christmas celebrations are cancelled this year, for it's impossible to celebrate Christmas when our people in Gaza are going through a genocide. Usually it's Jesus in the manger, surrounded by the shepherds, surrounded by the Holy Family, Joseph and Mary, and the Magi who came from the east. Here we wanted to say that it's as if they are looking for Jesus in the midst of Again፣ ኣብዚ እውን ከመይ ይብሉ ኣለዉ? ብተመሳሳሊ ከመይ ጌርና ኢና ክሪስማስ ከነብዕል? ኣሕዋትናን ቤተሰብና ኣብ ጋዛ ሕማቕ እናረኸቡ ከለዉ እናበሉ ነቲ ናይ ክሪስማስ ዝግበር ድማ በቲ ኩነታት ሕጂ ዘሎ ከንፀባርቕዎ ይፍትኑ ኣለዉ ማለት እዩ። the rubble. We wanted to send a message to the world. Christmas celebrations have, in fact, been canceled in Bethlehem, which is considered the birthplace of Jesus Christ and is located in the Israeli-occupied West Bank. Last month, Palestinian leaders of Christian denominations came together and, citing the devastating war in Gaza, made a unanimous decision to cancel the public celebrations. As NPR reports, there's no Christmas tree or sparkling lights in Manger Square or along the cobblestone streets that should be bustling with foreign tourists this time of year. There will be no Christmas parade with musicians weaving through the old city's labyrinth of holiday decoration. So ብሓፈሻ እንታይ ኢና ንርኢ ዘለና? If we go back a little bit in here, ክምለሰኩም እየ። So ብሓፈሻ እንታይ ኢና ንርኢ ዘለና? ኣብ ግዜ ክሪስማስ ብዙሓት ሰባት ናብ ቤተልሔም ከይዶም፣ ኣብ እስራኤል ከይዶም ነቲ ክርስቶስ ዝተወለደሉ ኢንቫይሮንመንት ወይ ከዓ ከባቢ እናዳህሰሱ ኣብኡ የብዕሉ እዮም። ኣብዚ ዓመት እዚ ግን ንእስራኤል ክኸይድ ዝኽእል ሰብ የለን ጥራይ ዘይኮነ፣ እቶም ኣብኡ ዘለዉ ዝተፈላለዩ ክርስትያን ኮይኖም ኣብ ዝተፈላለዩ ዓይነት እምነታት ተመቓቒሎም ዝነበሩ ኩሎም ተሰማሚዖም ኣብዚ ዓመት እዚ በዓል ናይ ክሪስማስ ከነብዕል ትርጉም የብሉን፣ ምስቲ ኩሉ ኣብ ልዕሊ ህዝቦምን ኣብ ልዕሊ ህዝቦምን ዝወርድ ዘሎ ነቲ በዓል ንምብዓሉ ትርጉም ኣይሃቦምን ማለት እዩ። ስለዚ እዚ ይመስል እቲ ኩነታት። ንእሽተይ እስከ ንስማዕ ኣብዚ። This year's nativity scene at Bethlehem Lutheran Church looks unusual. Baby Jesus wrapped with a keffiyeh and surrounded by rubble. This year, Christmas is different. This year, Bethlehem is sad. We're lamenting. We're concerned. We're not celebrating in a normal way because we're concerned about our family in Gaza, about our people. More than 20,000 Palestinians have been killed in Gaza by Israeli forces in its brutal military campaign. The majority are children and women. Manger Square right out So again, እቲ ኩነታት ክትሪኦ ከለኻ ንዓታቶም ኣብ ከምኡ መድረኽ ኮይኖም ክሪስማስ ከብዕሉ ዝድርኽ ወይ ከዓ ዘተባብዕ መድረኽ ኣይኮነን። As a matter of fact፣ ዓለም ምሉእ ክትሓዝን ዝግባኣ ኣብ ጋዛ ንዘሎ ጥራይ ኣይኮነን፣ ኣብ ካልእ ዓለማት ንዘሎ፣ ኣብዚ ቀረባ እዋን ንርእዮ ዝነበርና ኣብ ትግራይ ዝመፅእ ዘሎ ናይ ጥሜት ሽግር፣ ናይ ድርቂ ሽግር፣ እሱ እውን እንተሪኢኻ ኣብ ብዙሕ ቦታታት ናይ ኤውሮጳ ኣብዚ እዋን እዚ ብዙሕ መግቢ ዝፈስስ ኣሎ። ብፍላይ ድማ ኣብዚ ክሪስማስ መዓት መግብታት ዝጓሓፍ ከም ዘሎ ትፈልጥ ኢኻ። ኣብ ካልእ ከባቢታት ግን ሰብ ዝብላዕን ዝስተን ስኢኑ ይሳቐ ከም ዘሎ። ስለዚ of course every time ከምኡ ስለ ዘሎ ኣብ ዓለም ክሪስማስ ከተብዕል የብልካ ማለት ኣይኮነን። ንዓታቶም ግን it makes sense፣ ምክንያቱ ካባታቶም ሒደት ኪሎ ሜተራት ርሒቖም እዮም። ኣብ ጋዛ ፍሉይ ግፍዒ ብዘሎ መኻ ሎም መዓልቲ ብብርቱዕ ደብዳብ ከም ዘሎ እዩ ዝንገር ዘሎ። ስለዚ it's very difficult celebrate ንክትገብሮ ማለት እዩ። Outside the Church of the Nativity is traditionally the focal point of Christmas celebrations here. But as you can see, there is no sign of Christmas. Overshadowed by war, the festivities have been cancelled. No tree, no lights, and no nativity scene. And Palestinians say they can't celebrate while the onslaught on Gaza continues. This is how the city celebrated Christmas in 2022, a stark contrast to this year. Mayor of Bethlehem, Hanna ብሓፈሻ ኣብ ዝሓለፈ ዓመት ከምቲ ካልእ ግዜ ብጣዕሚ ጽቡቕ ከም ዝነበረ፣ ኣብዚ ሕጂ ግን ጭው ጭው ዝብል ዘሎ ኩነታት። says Palestinian Christians are in no mood to celebrate this year. We removed the decoration and lights on this network that we hang it last year, because for us and for all people in Bethlehem, we will not celebrate Christmas celebrations, and we are in mourning, and we feel very sad on what happening in Gaza Strip. Thousands of tourists from all over the world flock to Bethlehem at this time of year, but you'll be hard pressed to find one. Many store owners chose to close their doors, while those who opened spent their time sitting outside their stores, sipping coffee. Aboud Subuh, a tour guide, እስከ ገለ ካብቲ ጋዛ ዝመፀ መልእኽቲ ክንሰምዕ ኢና። ቅድሚ፣ ደሓን እስከ እዚኣ ንስማዕ ቅድሚ ናብኡ ምኻድና። Viene refutato dalla So ርእሰ ሊቃነ ጳጳሳት ዝሃብዎ መልእኽቲ እስከ ንስማዕ። Tonight, our hearts are in Bethlehem, where the Prince of Peace is once more rejected by the futile logic of war, by the clash of arms that even today prevent him from finding room in this world. Impedisce di trovare alloggio nel mondo. After 2000 years after the Messiah was born. So ብሓፈሻ እንታይ ክንርኢ ኢና? ርእሰ ሊቃነ ጳጳሳት ፖፕ ፍራንሲስ ኣብ ዝሓለፈ ንእስራኤል ንዝገብርዎ ዘሎ ብተሪር ኮኒኖም ነይሮም። እስከ ንስማዕ። Continuo a ricevere da Gaza notizie molto gravi e dolorose. Civili inermi sono oggetto di bombardamenti e spari. E questo è avvenuto persino all'interno del complesso. So እንታይ ይብሉ ኣለዉ ኣብዚ? ብዙሕ መልእኽትታት ወይ ካብ ብዙሕ ሓበሬታ ከም ዝበፅሕ ዘሎን እቲ ዝመፅእ ዘሎ ሓበሬታ ድማ ኣብ ልዕሊ ሲቪላውያን ዕላማታት ወይ ከዓ ኣብ ሲቪላውያን ገዛውቲ ዝቕመጡሉ ገዛውቲ ብፍሉይ መጥቃዕቲ ከም ዝወርድ ዝግበር ዘሎን፣ ንሲቪላዊ ህዝቢ ንቆልዓን ሰበይትን ታርጌት ዝገበረ መጥቃዕቲ ይግበር ከም ዘሎን፣ እዚ ድማ ፅንሕ ኢልና ክንሰምዖ ኢና፣ ብትኽክል ግብረ ሽበራዊ ስራሕ እዩ ብምባል ንእስራኤል ብተሪር ነቒፎም ነይሮም እዮም። Parrocchiale della Santa Famiglia, dove non ci sono terroristi, ma famiglie, bambini, persone malate con disabilità, suore. Una mamma e sua figlia, la signora Nabda Khalil Anton e la figlia Samar Qamar Anton, sono state uccise e altre persone ferite dai tiratori scelti. ኣሽማት እናተረቑሐ ኣብቲ ቦታ እቲ ብትኽክል ብስናይፐርስ ናይ እስራኤል ዝቕተሉ ዘለዉ ህፃናትን ኣዴታትን ስድራ ቤታትን እዚ ብተሪር ከም ዝኾነኑን ቅቡል ከም ዘይኮነ ከም ዝተዛረቡን ንቐፅል እስከ። ድሕሪኡ ካልኣይቲ መልእኽቲ እውን ኣላ። Mentre andavano in bagno. È stata danneggiata la casa delle suore di Madre Teresa, colpito il loro generatore. Qualcuno dice: "È il terrorismo, è la guerra." Sì, è la guerra, è il terrorismo. So እዚ ውግእ እዩ፣ እዚ ግብረ ሽበራ እዩ ብምባል ነቲ ኩነታት እዚኣ ዘረባ እዚኣ ኣዝያ ኣዛራቢትን ኣብ ሶሻል ሚድያ ድማ ብብዝሒ ትኾልል ዝነበረት መልእኽቲ እያ። ስለምንታይ ግብረ ሽበራ ንእስራኤል ምባል ብርቱዕ ሳዕቤን ዘለዎ ብዙሕ ጸቕጢ ከምጽእ ዝኽእል ኩነታት ምዃኑ ምግንዛብ የድሊ። ምኽንያቱ እስራኤል ግብረ ሽበራዊ ብትኽክል ብዘይ ቃል ዓለም ግብረ ሽበራ እያ ትገብር ዘላ። ግብረ ሽበራ ናይ ዓለምና እቲ ዝዓበየ ኣብዚ እዋን እዚ እሳ እያ ትገብሮ ዘላ። ምኽንያቱ ምስ ሓማስ ተተዋጊኻ ንሲቪላዊ ገዛውቲ ዝህርም ምኽንያት የብልካን። ኣበይ ከም ዘሎ እንተዘይፈሊጥካዮ ንህዝብን ቆልዓን ለኪመ ክቐትል እየ ምባል እዚ ብዓለም ለኻዊ ሕጊ ክልኩል እዩ። እንተኾነ እቲ ዓለም ሕጊ ንኣፍሪቃ ወይ ንኻልኦት ድኻታት ሃገራት ክኸውን ከሎ ጥራይ ዝሰርሕ እምበር ንእስራኤል ወይ ድማ ኣሜሪካ ንትድግፎ ውግእ እንተኾይኑ እቲ ዓለም ለኻዊ ሕጊ ዝበሃል ከም ዘይሰርሕ። ካብ ጋዛ ዘለዉ ሰባት ቴሌፎን ደዊሎም ረኺቦሞም ነይሮም። እስከ ንእሽተይ ንስማዕ። For southern Gaza, Hazem Saba. While the world is lighting Christmas trees, our children are under rubble. Meanwhile, in Rafah, southern Gaza, Hazem Saba describing to me via phone call what Christmas feels like as a Christian in Gaza right now. ኣብ ራፋ ዝበሃል ናይቲ ጋዛ ኣብ ደቡባዊ ክፋል ናቱ ማለት እዩ፣ ኣብ ከባቢ ዶብ ናይ ግብፂ ናብኡ ንዘሎ ደዊላ ክትዛረብ ከላ እስከ ስምዕዎ ከመይ ኣሎ እቲ ናቶም ክሪስማስ ሙድ። We don't feel that there is Christmas here. We don't feel about even about the date. We don't know if we are, today is Christmas or it's Friday or Wednesday or we don't feel anything. What's your message? So እንታይ ይብል ዘኒዩ? ክሪስማስ እዩ ዘሎ፣ ሶኒ ድዩ ዘሎ፣ ረቡዕ ድዩ ዘሎ፣ ወላ ሓንቲ ዝርድኣና ኩነታት የለን ኣብዚ። ምኽንያቱ I mean ነብስና ኣብቲ ቦታታት ናቶም ተጌርካዮ መዓልታዊ ኣብ ዓለምና ዝበርትዐ ዓይነት ኣፅዋር ኣብ ርእሶም ዝዘንብ ዘሎ። ሓንቲ ክትወርድ ከላ ኣብቲ ከባቢኻ ክንዲ ምንታይ ዳመጅ ከተውርድ ትኽእል ነቲ ከተማ። ቀደም ዝነበረ ጋዛን ሕጂ ክትሪኦ ከለኻ ሰማይን ምድርን ይፍልልይ ዘሎ። ስለዚ ናይ ብሓቂ ኣብ ገዛኻ ብሰላም ተብዕሎ እንተለኻ ገለ ካብቶም ዕድለኛታት ናይዚ ዓለም ምዃንካ ወይ ምዃንኪ ወይ ምዃንና ከነስተብህል ይግባእ። Right now ኣብዚኣ ሞሜንት እዚኣ ብሰላም ወላ ሓንቲ ከይረኸብካ ብሰላም ትድቅሰላ ትትንስኣላ ምርካብ ጸጋ ምዃኑ ምስትብሃል ኣገዳስነት ኣለዎ። It's Friday or Wednesday or we don't feel anything. What's your message to the world this Christmas Day? Pray for us. Just pray for us. ካብ ቃዛ ዝወፁ ዘሎ መልእኽቲ ብዙሕ ግዜ ጸሎት ግበሩልና፣ ዱዓ ግበሩልና ክብሉ ከለዉ ይሓርቁ እዮም። ስለምንታይ ፈሊጥኩም ኣለኹም? ብፍላይ ንዓለም መልእኽቲ እንታይ ተመሓላለፍ ክብሉ ከለዉ ብጣዕሚ እዮም ዝሓርቁ። ስለምንታይ? ዓለም ስለ ዝጠለመቶም። Yes፣ ዓለም ጠሊማቶም እዮም ንፈለስጢማውያን። ሎሚ ኣይኮነን ጠሊማቶም፣ ንነዊሕ እዋን እያ ጠሊማቶም። ስለዚ እቲ ድሌታትካ ኩሉ እቲ ጸገማቶም everything ኣብዚ ሶሻል ሚድያ ኣብ ዝሓለፈ ክልተ ወርሒ ዝረኣናዮ እንተሎ መዓት ቃንዛ ከም ዘጋጥሞም፣ እቲ ቃንዛ እቲ ግን እስራኤል ብትብሎ ደኣ እምበር ናይቶም ፈለስጢማውያን ቃንዛ ከም ዘይስማዕ፣ እዚ ሚድያ ዝበሃል ነቲ ቃንዛ ናይ ፈለስጢማውያን ንሳቶም እቲ ቃንዛ ናቶም ንዓለም ከም ዘይበጽሕ። እስራኤል ባዕላ ጨፍጪፋ ባዕላ ትበኪ ሃገር እያ። ንሳ ሕማቕ ገይራ ሕማቕ ከም ዘጋጥማ ዘሎ ትዛረብ እያ። ንሳ እያ እታ ኩሉ ሕማቕ ክትገብር ሓይሊ ዘለዋ። ወሪራ ሒዛ ክነሳ ተወፂዐ ኢላ ትዛረብ ሃገር እያ። ዓለም ድማ ምሳ ኮይና እስራኤል እያ ውፅዕቲ ኣብ ሓደ open air prison ወይ ከዓ ዳርጋ ኣብ እስር ቤት ንዝነብር ህዝቢ ሲ ንስኻ ኢኻ በዳሊ ኢልካ ንዑ ነቲ እስር ቤት መሊስካ ከተፅንዖ ምፍታን እሞ ነቲ እስር ቤት ድማ ኣብኡ ብቦምቢ ጌርካ ምጭፍጫፍ ናይ ብሓቂ ዘሕዝን ኩነታት እዩ። ስለዚ ግን ከም ንሪኦ ዘለና ህዝቢ ፈለስጤም ብፍላይ ድማ ኣብ ጋዛ ዘሎ ህዝቢ ናይ ብሓቂ ተበዲሉ፣ ናይ ብሓቂ ዘጉህ ታሪኽ እዩ ተኣጋጢሙ። መዓልታዊ ካብኡ ዝወፅእ ቆልዑ እናበኸዩ፣ ኣቦታት እናበኸዩ፣ ደቆም ሲኖም፣ ኣንስቲ ደቀን ሲነን እናተፀለላ ከለዋ ማለትሲ የሰልችወካ ይርኢኻ። ምክንያቱ ወላ ሓንቲ ክትገብር ዘይትኽእል ተኮይንካ ትሓዝን ኢኻ። ግን at the end of the day every day ዘሕዝነኩም ቪድዮ ኣብዚ ምምፃእ እንታይ ፋይዳ ኣለዎ? ምክንያቱ እቲ ክገብር ዝኽእል ዓለም እናረኣየ እናሃልኩም ኣብዚ ዋይት ሃውስ celebration ናቶም ብኸመይ የብዕሉ ነይሮም። Maybe if I find that video, I'm gonna give you that video because at the end of the day እቲ ሓደ ይቕንዞ ናይቲ ካልእ ቃንዛ ግን ኣገዳስነት ዘለዎ ኣይኮነን ክንሪኦ ከለና። This is, I think this is a celebration ኣብዚ ረኣይዎ። So እዚ ዋይት ሃውስ ናቱ ናይ ክሪስማስ holiday decorations ከርኢ ከሎ ህዝቢ እናኣተወ ይሪኦ ነይሩ። The same people ባይደንን ናቱ ኣድሚኒስትሬሽንን ኣብ ጋዛ እንታይ ይግበር ኣሎ ፅቡቅ ገይሮም እዮም ዝፈልጡ። They are the one ነዚ ነገር እዚ ንክኸውን ዘተባብዑ ዘለውን ዘፍቅዱ ዘለውን እዮም። ንሶምን ደቆምን ከምዚ ኢሎም ሰለብሬት ይገብርዎ። ናይ ካልኦት ሰባት ግን ኢቭን ኣብቲ የሱስ ዝተወለደሉ ዓዲ እውን እንተኾነ ክሪስትማስ ክበዓል ኣይተኻኣለን። ቢካዝ ኣገይን ንዓታቶም እቲ ዓለም እምበር ንዓታትና እዞም ኣብ ካልእ ዓለም ንነብር እቲ በዓላት ንዓና ዝምልከት እውን ኣይኮነን። ኩሉ ግዜ ንሳቶም ብዝጥዕሞም ንዓታቶም ብዝምችእ ኩነታት እያ እቲ ዓለም ክትከውን ዘለዋ። ዝበዝሐ ህዝቢ ዓለም ግን እዚ ዕድል እዚ ይረኽበን። ብሓቂ እቶም ጋዛ ዘለዉ ህዝቢ ከምኡ እውን ኣብ ቤተልሔም ዘለዉ ህዝቢ እቲ ብትኽክል ትርጉም ናይ ክርስቶስ ኣብቲ ዓዲ እቶም ኢየሱስ ክርስቶስ እስራኤላዊ እዩ። እቶም ህዝቢ ንየሱስ ካብ ምውላዱ ብጽቡቕ ኣይተቐበልዎን። ኣብ መወዳእታ ድማ በቲ ዝኸፈ ብመስቀል ሸንኪሮም ቀቲሎሞ። ስለዚ ኢፍ ንወዶም ክርስቶስ ንኸድሕኖም ኢሎም ዝመጸ ከምኡ ክገብሩ ዝኸኣሉ እንተኾይኖም ንኻልኦት ደኣ እንታይ እዮም ክገብሩ ኢልካ ጥራይ ኢኻ ክትሓልፎ ትኽእል። እዚ ሕጂ ዝገብርዎ ዘለዉ ድማ እንተሓመቐ ንልደት ኢሎም ንኽብሪ ልደት ኢሎም ጠጠው መበልዎ። ግን እስራኤላውያን ንክርስትያን ቀዳሞት እዮም ዝጸልኡ። ንክርስትያን ይጸልኡ እዮም ኣይሁድ። ኣይርድኣኩምን እዩ ንስኹም። ሶሪ ክመልሰ፣ ገለገለ ሰብ ብዙሕ እዩ ዝርድኦ፣ ገለ ሰብ ግን ኣሎ ዘይርድኦ። እስራኤላውያን ንክርስቶስ እኮ እዮም ቀቲሎም ንብል ዘለና። እንድሕር ንክርስቶስ ኣማኒ ናይ ክርስቶስ ኮይንካ ክርስቶስ ኣምላኸይ ትብል እንተለኻ ንክርስቶስ እኮ ቀቲሎም ኢና ንብል ዘለና። ሽዑ ዝቐተልዎ ኣቦታቶም ጥራይ ኣይኮኑን፣ ክሳብ ሕጂ ንክርስትና ዝኣምን ሰብ ርእሱ ትንኩፍ ክኸውን ኣሎ፣ ሕሙም ክኸውን ኣለዎ እዮም ዝብሉ። ምክንያቱ እቲ ክርስትና ንዓታቶም ኣንጻር ሃይማኖቶም እዩ። ስለዚ ኣገይን ኣገይን ክርዳኣና ክኽእል ኣለዎ እንታይ ኢና ንድግፍ ዘለና ማለት ምዕራባውያን። እዚ ንኣብነት ኣብዚ ዋይት ሃውስ ብዙሕ ናይ ግብረ ሰዶም ተግባራት ተራእዩ ነይሩ። እዚ ንክሪስማስ ክገብሩ ከለዉ እዚ እውን ንባዕሉ ብዙሕ ኣዛራቢ ኮይኑ ነይሩ። ኣብዚኣ ቀዲሖም ስለ ዘየእተውዋ ዘለዉ እምበር ብዙሕ ሰብ ብኡ ጸላዕላዕ እናበለ ክዛረብን ከእውን ቀንዩ እዩ። ግን ናይ ሎሚ ኣርእስቲ ናብኡ ክወስዳ ኣይደልን እየ ቢካዝ ናይ ክሪስማስ ስለ ዝገብር ዘለኹ I am not going to talk about other topics። ኣብ ካልእ ግዜ ነፍሱ ዝኸኣለ ኣርእስቲ ገይረ ከምፅኦ ክፍትን እየ። Here in Bethlehem, the birthplace of Jesus, where Christmas originated from, this is what Christmas looks like to us. Christmas is the solidarity of God with those who are oppressed, with those who are suffering. And if Jesus is to be born again this time, this year, he will be born in Gaza, under the rubble, in solidarity. ዋው፣ ክርስትና ማለት ትርጉም ናይ ክርስትና ማለት ኩሉ ግዜ ምስ ዝሳቀዩ ዘለዉ ምስ ዝሽገሩ ዘለዉ ብሓደ ኢን ሶሊዳሪቲ ወይ ከዓ ምሳቶም ብሕብረት ደው ምባል እዩ ይብል ኣሎ። ኢየሱስ ክርስቶስ እንተዝውለድ ነይሩ ሎሚ ከም ብሓድሽ ክውለድ ኢሉ እንተዝውስን ነይሩ ኣብ ጋዛ እዩ ኣብ ቃዛ ምተወለደ ነይሩ። ምስቶም ህፃናት ዝሳቀዩ ዘለዉ ዝሽገሩ ዘለውን ኣብኡ እዩ ምተወለደ ነይሩ ይብለና ኣሎ። ትክክለኛ መልእኽቲ ናይ ክርስትና ናይ ክርስቶስን ድማ ከምኡ እዩ። ምክንያቱ ኣገይን ክርስቶስ ኣብ ሾፒንግ ሞላትን ኣብ ዓበይቲ ፋይቭ ስታር ሆቴልን ኣይኮነን ተወሊዱ። ነይሮም እዮም ኣብቲ እዋን እቲ ናይ ፋይቭ ስታር ሆቴል እንተዘይነበረ ደቂ ሃብታማት ሃብታማት ዝኣትውሉ ስፍራታት ነይሩ እዩ። ኣብኡ ቦታ ኣይረኸበን ክርስቶስ። እንታይ ደኣ ኣብታ መብልዒ ማል ኣብታ ናይ እንስሳታት ዝኣትውላ ኣብኣ እዩ ቦታ ረኺቡ ኣብኡ እዩ ከዓ ተወሊዱ። እታ ዕድሚኡ ዘበለት ድማ ብዙሕ ግዜ ብዙሕ ፅቡቅ ኣብ ፅቡቅ ዘሎ ቦታታት ኣይነበረን። ንፅቡቅ ዝፀልእ ማለት ኣይኮነን። ብሓፈሻ ግን ክርስቶስ ኩሉ ግዜ ምስ ዝደኸመ ኣብ ገለገለ ክፋል እውን ኣሎ ናይ ቅዱስ መፅሓፍ ሊቅ ከም ዘይኮንኩ ትፈልጡ ኢኹም። ኣብ ገለሲ እዚ ነገር እዚ ሲ ካብ ፈላጣትን ለባማትን ሰዊርካ ነቶም ንኡሳት ስለ ዝገለፅካሎም የመስግነካ እናበለ ዝፅልየሉ ኣሎ። ስለዚ መብዛሕትኡ ግዜ ክርስትና እቲ ፒዩር እቲ ትክክለኛ ትርጉም ናቱ ኣብ ትሕትና ኣብ ልዕልና ኣይኮነን ኣብ ትሕትና እዩ ዘሎ። ስለዚ ኣገይን ኣብዚኣ እዋን እዚኣ እውን ክርስቶስ እንተዝውለድ ነይሩ ኣብ ቃዛ ኣብታ ዝሳቀዩላ ዘለዉ ኣብ ረፊጂ ካምፕ ኣብ መዓስከራት ስደተኛታት ኣብ ናይ ሽግር ቦታታት ኣብ ናይ ጥሜት ቦታታት ኣብ ናይ ፀገም ቦታታት ኣብ እስር ቤት ኣብኡታት እዩ ክርስቶስ ክበፅሕ ዝኽእል ወይ ክውለድ ዝኽእል እዮም ዝብሉ። ስለዚ ኣብ ናይ በለጭለጭ ዝብል ሓደ ሓደ ግዜ ኣይ ቲንክ ቀደም ንእሽተይ ከለኹ ዝዝክሮ ሓደ ካህን ክሰብኽ ከሎ እንታይ ኢሉ ነይሩ፣ ንክርስቶስ ክንፅበ ከለና ከነስተውዕል ክንክእል ኣለና። ሓንቲ ዛንታ ክነግረኩም እየ ኣብ ካልእ ግዜ ምናልባት ሼር ገይረ ነይረ ኸውን እየ። ሓንቲ ዛንታ ሓንቲ ግዜ ሲ ኣብ ሓደ ዓዲ እዮም ንክርስቶስ እባ ኣርእየና ኢሎሞ። ንክርስቶስ ሲ ኣርእየና፣ ንክርስቶስ ክንሪኦ ደሊና ኩሉ ግዜ ኣምላኽ ኣሎ ገለ ትብለና ግን ኣርእየና ኢሎሞ። ክትርእይዎ ደሊኹም ኢልዎ። ኦኬ ፋሲካ እዩ ነይሩ ሽዑ ቅንያት። በሉ ትመፅእ ዘላ ኣውደ ዓመት ክርስቶስ ክንሪኦ ኢና ክመፀና እዩ ዓዲመዮ ኣለኹ ይብሎም። ኩሉ ሰብ ፅቡቅ ክዳን ናቱ ተኸዲኑ ዘለዎ ተኸዲኑ ፀቢቑ ኣብ ቤተክርስትያን ፀሎት ጀሚሮም ካብ ወፂኦም ነቲ ዓዲ ከምዚ ዑደት ገይሮም ይዘርዋ ነይሮም። እናዘርዋ ከለዉ እንታይ እስኪ ኣጋጢሙ ኣብቲ መንጎ ኣብ ቅድሚ እቲ ቤተክርስትያን ምጅማሩ ማይ ሃሪሙ ነይሩ። ስለዚ ኣብ ገለገለ ትሩባታት ውሕጅ ነይሩ። ሓደ ሰብሲ ናብቲ ውሕጅ ኣትዩ። ኣብቲ ውሕጅ ኣትዩ ቤን ኣትዩ ኣይረኣይዎን። ኣብኡ ኣትዩ ግን በጃኹም ኣነ እውን ንክርስቶስ ክሪኦ ኣለኹ ደልየ ኣለኹ፣ ሓግዙኒ፣ ንዑ ሓግዙኒ፣ ኣውፅኡኒ፣ ምሳኹም ክኸይድ ደልየ ኣለኹ ብሎም። ዋ በጃኻ ምሳኻ ርስሓትካን ክዳንና ከነርስሕ ኣይንደልን እናበሉ ይሓልፉ እቶም ሰባት ቅድሚኡ ዝነበሩ። ዝኾነ ዝሕግዞ የለን። ጀልገድገድ ዝበለ ሰብ እዩ። ኣብ መወዳእታ እቲ ካህን ብድሕሪት ኣብ ማእከል ስለ ዝነበረ ምፅእ ዝበለ ምስ ረኣዮ መፂኡ እንታይ ደኣ ደሓን ዲኻ፣ እንታይ ክትገብር ኣብዚ ኣቲኻ ገለገለ ኢሉ ኢዱ ሂቡ ስሒቡ የውፅኦ ይበሃል። ምስ ወፀ እቲ ሰብኣዊ ይኸውን ማለት እዩ። ልክዕ ከውፅኦ ከሎ ግን ስምዒት ሂብዎ ማለት እዩ። ገለ ነገርሲ ክርስቶስ ምዃኑስ ምልክት ሂብዎ ይበሃል። ሽዑ ወላ ሓንቲ ከይበለ ይኸይድ። እቲ ህዝቢ ተመራሪሑ ናብ ቤተክርስትያኑ ምስ ከደ ኣይኣትዉ እሞ ይፅበዩ። እቲ ቅዳሴ እቲ ቤተክርስትያን ስርዓት ኩሉ ክሳብ ዝውዳእ ይፅበ። ምስ ተወደ ዋ ኣበይ ዳ ኣሎ ክርስቶስ ክንሪኦ ደሊና ኢልዎም። For some reason ንሓደ ምኽንያት ድማ ነቲ ሰብ ሓግዙኒ ዝብል ዝነበረ ዘይረኣዮ ሰብ ኣይነበረን። ምኽንያቱ ኣብ ዝረአ ቦታ እዩ ነይሩ። ኣብ ዝረአ ቦታ ኮይኑ እዩ ሓግዙኒ ዝብል ነይሩ ኢሎም። ኩሉ ሰብ ስርእይዎ እዩ። ሽዑ እቲ ካህን ክሰብኽ ከሎ ማለት እዩ፣ ኣብ ክርስቶስ ኣይረኣኹሞን ዲኹም ኢሎም ሲ ወይ ረኣናዮ ንፅበ ኢና ዘለና ክንሪኦ ደሊና ይብልዎ። በዚ ከምዚ ኢልና ክንከይድ ከለና ሓደ ሰብኣይ ሓግዙኒ ዝበለ ርኢኹሞ ኢሎሞም፣ እወ ርኢናዮ፣ ኩልና ርኢናዮ ኢሎሞ። በሉ ንሱ እዩ ነይሩ ክርስቶስ ኢልዎም። እቶም ብድሕሪት ዝነበሩ ወፂኦም ጎዮም ክርእይዎ፣ ጎዮም ተመሊሶም ንኽርእይዎ ኣይፀንሖምን። ግን እንታይ ማለት እዩ እቲ ትርጉም ናቱ? ክርስቶስ ከምቲ ንስኻ ትደልዮ በለጨጭ እናበለ ልክዕ ከምዚ ብወርቂ ኣብ ናይ ወርቂ ዘውዲ ዘለዎ ገለ ኮይኑ ኣይኮነን ክመፀካ። ክመፅእ እንድሕር ኮይኑ ከም ተራ ሰብ ኮይኑ ከም ሽጉር ኮይኑ ክመፅእ ዝኽእል። ኢንፋክት ኣብቲ ቅዱስ መፅሓፍ እውን ዘሎ እዩ እዚ። ፀሚኤ ነይረ የስተኹምን ጠሚኤ ነይረ ገለ ክብል ከሎ ነቶም ሽጉራት ሰባት ዝገበርካሎም ኢኻ ንዓይ ጌርካለይ ዝብል። ስለዚ እቲ ትርጉም ናቱ ናይ ክሪስትማስ እቲ ትርጉም ናቱ እንታይ እዩ? ኣብ ሽግር ንዘሎ ምሱ ደው ምባል ማለት እዩ። እዚኣ እታ ትርጉም ናታ። Solidarity with the people of Gaza. Our hope is in our faith. Our hope is in our resilience. So while Christmas celebrations are cancelled, Christmas prayers are not cancelled. And maybe when we look at the image of Jesus under the rubble, we see a light of hope and life coming out of destruction. So you get a sense of what Bethlehem looks like at the moment. And I think they made the right decision given the just pain and suffering, the death, the destruction that Palestinians are facing in the Gaza Strip. To still alive, at least. Some days we feel that we are not far away from death. The holiday comes as relentless urban combat in Gaza takes a heavy toll on both sides of the conflict. The IDF today acknowledging at least 15 Israeli soldiers were killed over the weekend. ከም ትሪእዋ ዘለኹም ጋዛ ኣብዚ እዋን እዚ እንታይ ትመስል ኣላ ረይዋ። ብርቱዕ ዝኾነ ውግእ ዝካየድ ዘሎ right now. I mean ነዚኣ መዓልቲ እዚኣ ጥራይ እውን ሲ ፖዝ ክገብሩ ነይሮም ኣብ ሴኩሪቲ ካውንስል፣ ረድኤት ንክኣቱ ብገፊሑ እቲ ተፃቦታት እውን ጠጠው ንክብል ሓደ እማመ ተገይሩ ነይሩ። ግን ንእስራኤል መን የስምዓ? መን ግደፍ ይብላ? ምክንያቱ እታ ኣሜሪካ ትበሃል እውን ግደፍ ክትብል ዓቕሚ የብላን። ምክንያቱ እታ ኣሜሪካ ብውሽጣ እስራኤላውያን ዓቢ ፅልዋ ስለ ዘለዎም፣ እቶም ፖለቲከኛታት ኣብኡ ዘለዉ፣ ኢቨን ባይደን ዝበሃል፣ ፕሬዚደንት ባይደን ማለት እዩ፣ ነቲ ኩነታት እቲ ጠጠው ከብሎ ሓይሊ ኣብ ዘይብሉ ደረጃ ኢና ንርኢ ዘለና ማለት እዩ። ስለዚ it's a very very sad story. ኣቐዲሙ እውን ርእሰ ሊቃነ ጳጳሳት መልእኽቲ ካልእ ይብል ነይሩ። Continuo a seguire con molta preoccupazione e dolore il conflitto in Israele e in Palestina. Rinnovo il mio appello per un immediato cessate il fuoco umanitario. Si soffre tanto lì. Incoraggio tutte le parti coinvolte a riprendere i negoziati. Again ብተደጋጋሚ ኩላቶም መራሕቲ ሃይማኖታት፣ ዓበይቲ ፖለቲከኛታት፣ ዳርጋ ኣብ ዝኾነ ይኹን ፅፍሒ ዘለዉ ብጀካ መራሕቲ ናይ ኣሜሪካ ናይዞን ምዕራባውያን ሃገራት ዝበሃሉን ኩሉ ኣብ ዓለም ዘሎ ፀዊዒ እዩ። በጃኹም ሰብ ረድኤት ክረክብ ኣፍቅዱ፣ ውግእ ጠጠው ኣብልዎ፣ ይኣኽለኩም፣ ዝደብደብኩሞን ዝጨፍጨፍኩሞን ዘፍረስኩሞን ይኣኽለኩም። እንታይ ኢኹም ክትደግሙ ትደግሙ ዘለኹም? ኩሉ ሰብ ኢሉ እዩ። ንበዓል ሓይሊ ግን መን ጠጠው የብሎ እዩ ኮይንዎም ዘሎ። መን ጠጠው የብሎ? እታ ጠጠው ከተብል ትኽእል ትበሃል ኣሜሪካ ድማ ጠጠው ከተብል ኣይትደልን እያ ዘላ። እምበሺ ንእስራኤል ጠጠው ከብል ንዝፅዕር ዘሎ ሓይሊ፣ ሓደ ካብቶም ነዚ ኩነታት እዚ ብተሪሩ ጠጠው ከብሎ ዝፅዕር ዘሎ መን እዩ? እቲ ኣብ ከባቢና ዘሎ ሑቲ እዩ። ዝኾነ መርከብ ናብ እስራኤል ዝኸይድ ጠጠው ከብል እየ ብምባል ናብ እስራኤል ክኸይድ ዝኽእል ዝኾነ ይኹን ንግዲ ብምኹላፍ ንእስራኤል ነቲ ኣብ ጋዛ ትገብሮ ዘላ ጠጠው ንኸተብል ብዙሕ ፀቕጢ ገይሮም ኣለዉ። ናቶም ፀቕጢ እቲ ዝሓሸ ፀቕጢ እዩ ከማን፣ ምክንያቱ ነቲ ንግዲ ናይ ዓለም ብትሪልዮንስ ዝትመን ቢዝነስ ብቀይሕ ባሕሪ ዝሓልፍ ንክንደይ መዓልታት ጠጠው ስለ ዘበልዎ፣ ዳርጋ ንወርሒ ዝኸውን ጠጠውን ምስንኻልን ስለ ዝፈጠርዎ፣ እቲ ንሱ ዝፈጥሮ ዘሎ ክሳራ፣ ብፍላይ ድማ እቲ ናብ ቀጥታ ናብ ወደባት ናይ እስራኤል፣ እቲ ወደባት ናይ እስራኤል ብዙሕ ቢዝነስ ጠጠው ከም ዝብሎ፣ ምክንያቱ መራኽብ ኣብኡ ዝተረኣያ፣ እተን ዓበይቲ ካምፓኒታት መራኽበን ኣብኡ እንተተራእየን፣ እቲ ሑቲ ታርጌት ገይሩ ናተን መራኽብ ካልኦት ክሃርም ስለ ዝኽእል ኣብቲ ቦታታት ካብ ምኻድ ይሕሰማን ጉዕዞአን ንቀይሕ ባሕሪ እውን ከም ዘወገዳ። ስለዚ ካብቲ ኩሉ ኣብ ዓለም ዘሎ ሓይሊ እቲ ንእሽተይ ሓይሊ ናይ ሑቲ ኣብ የመን ዘሎ ንሱ ዝገበሮ ተሰማዓነትን ለውጢ ኣብ ፖለቲካ ንክግበር ኣሜሪካ ኣክንዲ ንእስራኤል ጠጠው ኣብልዮ ኣብ ቃዛ ትገብርዮ ዘላ ክንዲ ምባል እታ ዝቐለለትን ዓለም ሙሉእ ዝደልያ ዘሎን ቅድሚ ምግባሮም ንዓ ክንዲ ዝገብሩ እንታይ ኢሎም? ካልኦት ሃገራት 20 ሃገራት ጌርና ኣብ ቀይሕ ባሕሪ መፂና ንሑቲ ጠጠው ከነብሎም ኢና እቲ መስመር ንክቕፅል። ስለዚ እንታይ ማለት እዩ? ኣሜሪካ ውግእ ንክቕፅል ድሌት ኣለዋ። እቲ ኣብ ቃዛ ዝግበር ዘሎ ንብዓት ናይ ሓርገፅ እዮም ዝነብዑ። ከምዚ ቃንዛ ናቶም ይስምዓና እዩ ብላብላ ክብሉ ከለዉ ሓሶት እዩ። ቃንዛ ዝበሃል ኣይስምዖምን እዩ። ምክንያቱ ውግእ ንክቕፅል ይደልዩ እዮም። ኣብ ዩክሬን እውን እንተኾነ እቲ ዝዓበየ ሳፈሪንግ ወይ ከዓ ስቃይ ኣጋጢሙ እዩ። ወላ ሓንቲ ብውግእ ክፍታሕ ዝኽእል ከም ዘየለ ተረዲቦም እዩ። ግን ስቲል ውግእ ክቕፅል ይደልዩ ኣለዉ። ስለምንታይ? እቲ ዲፈንስ ኢንዱስትሪ ውግእ ጠጠው ክብል ኣይደልን እዩ። ውግእ ክቕፅል እዩ ዝደሊ። መጠን ብዙሕ ውግእ ዝቐፀለ መጠኑ መኽሰብ ኣለዎ። እቲ ውግእ ተጀሚሩ ዘሎ ጠጠው ክብል ዘይኮነስ ኣብ ካልእ ቦታታት ውግእ ክጅምር እዮም ዝደልዩ። እቲ ውግእ መኽሰብ ስለ ዝኾነ እቲ ሞትን ስቃይን ናይቲ ህዝቢ ዝግደሰሉ ሰብ የለን። እዚኦም ሰባት እዚኣቶም ከም ተራ ሰብ ብቃንዛኻን ብስቃይካን ዝግደሱን ዝበኽዩን ሰባት ከይመስለና። E chiedo a tutti di assumersi l'urgente impegno di far arrivare gli aiuti umanitari alla popolazione di Gaza, che è allo stremo e ne ha veramente bisogno. Si liberino subito tutti gli ostaggi. Christmas trees in the Holy Land. Since the war between Israel and Hamas broke out on October 7, the churches in Bethlehem host only local believers. Tourists and pilgrims have fled, affecting the city's economy, which relies on its visitors. What has also made it incredibly difficult for tourists who So ብሓፈሻ እቲ ህዝቢ ኣብ ኔው ዘሎ ዝረኽቦ ዘሎ ኩነታት ክትሪኦ ከለኻ ናይ ብሓቂ ልብኻ ዝሰብር እዩ። ክሪስማስ ዝበሃል ከ እንታይ እቲ ትርጉሙ? ኣብ ከምዚ ኩነታት ከለዉ ከብዕልዎ ትርጉም የብሉን። እቲ ኣብ ካልእ ዓለም ዘሎ መራሒ ናይ ሃይማኖት ኣብ ገለገለ ትርኢኻ መራሕቲ ሃይማኖት ምስ እስራኤል ኮይኖም ፅቡቕ ገበርኩም ክብሉ ክትሪኦም ከለኻ እንታይ እቲ ትርጉም ናይቲ ሃይማኖት እውን ዘብል ኩነታት ኣሎ። ግን ኣብ ዝበዝሐ ኩነታት ግን ኣብ ከምዚ ኩነታት ክንርኢ ከለና ኣብ ቃዛ ስለ ዝኾነ ጥራይ ኣይኮነ፣ ኣብ ዝኾነ ኩርናዕ ናይ ዓለም ክኸውን ከሎ ውግእ ጠጠው ክብል ጥራይ ኢና ክንፅውዕ ዘለና። ብውግእ ዝመፅእ ለውጢ የለን፣ ብውግእ ዝመፀ መፍትሒ እውን የለን። ትማል ትማል ኣብ ትግራይ ዝተገበረ ውግእ እንታይ መኽሰብ ኣምፅኡ ኢልካ እንተሓሲብካ ዚሮ፣ ዚሮ ከማን ኣይኮነን፣ ትሕቲ ዚሮ፣ ኔጋቲቭ፣ ኔጋቲቭ፣ ኔጋቲቭ። ንትግራይ ኣዕንዩ፣ ንኢትዮጵያ ኣዕንዩ፣ ነቲ ኩሉ ኣብኡ ተሳተፈ ድማ ዕንወት እዩ ነይሩ። ዝኸሰበ ኣካል የለን። ኤርትራ ኣብኣትያ እንተ ነይራ ዝኸሰበቶ ነገር የለን። ምናልባት ነቲ ዝነበረ ናይ ኩነታት ፀገም ወይ ከዓ ነቲ ሴኪሪቲ ፀገም ናይቲ ሃገር ዝነበረ ኣልዮም ምኾኑ። እቲ ኣብኡ ዝመተ ዝኾነ ኣብ ኤርትራ ዘሎ ፖለቲከኛ ይኹን መንግስቲ ይኹን እቲ ኣብ ትግራይ ዝሞተ ሰብ ዘሐጉሶ ሰብ የለን። ክህሉ ይኽእል ኢለ ዝብል እምነት የብለይና። ቆልዓን ሰበይትን ስለ ዝተበደለ፣ ኢቭን እቲ ሰራዊት፣ ወላ እቲ ሰራዊት እውን ናይ ካልኦት ኣጀንዳ ደኣ እዩ እምበር፣ እቲ ኣብ ላዕሊ ኮይኑ እዚ ዘሎ እምበር፣ እቲ ታሕቲ ዝመውት ዘሎ ሰብ ስለ ዝተመለ እዩ እምበር፣ ንኽመውት ዝደሊ ኮይኑ ኣይኮነን። ስለዚ ኣብ ትግራይ ዝግበር ዘሎ ዝተገበረ እንተረኣና፣ ኣብ ኣምሓራ ዝግበር ዘሎ ተሪኻ መኽሰብ ዝበሃል የብሉን። ኦፍ ኮርስ ረብሓ እቲ ናቶም ኩነታት መሰሎም ከረጋግፁ ኢሎም እዮም ዝቃለሱ ዘለዉ። እንታይ ዝብል ዘለኹ፣ እቲ ውግእ ቅድሚኡ ብካልእ መንገዲ መፍትሒ ክመፅእ ይኽእል ነይሩ። በቲ ውግእ ዝመፅእ መፍትሒስ መፍትሒ ኣይኮነን እየ ዝብል ዘሎ። ክሳራ ጥራይ ዘምፅእ፣ ሞትን ዕንወትን ጥራይ ዘምፅእ። ስለዚ እቲ ዘረባ ናተይ፣ እቲ ውግእ ንምንታይ ኩሉ ሰብ ፈትዩ ኣይኮነን ኣብ ውግእ ዝኣቱ፣ ይርዳእኒ እዩ። ሓደ ሓደ ግዜ እቲ ውግእ ምርጫ ስለ ዘለካ ወይ ደስ ስለ ዝብለካ ኣይኮነን። ሓደ ሓደ ግዜ እቲ ውግእ ንሱ ጥራይ እቲ ምርጫ ስለ ዝኸውን እዩ ሰብ ኣብ ውግእ ዝኣቱ። I understand. ኣብኡ I relate with that. ሓንቲ እዛ ስእሊ ከርእየኩም እየ፣ ድሓር ክገልፀልኩም እየ እንታይ ምዃና። ስለዚ እቲ ውግእ እዛ ትመፅእ ዘላ ዓመት፣ እዚ በዓል እዚ ድማ ሓንቲ መተሓሳሰቢ ውግእን ወረ ውግእን ጠጠው ንኽብል ትምኒትና ክኸውን ይግባእ። ውግእ መፍትሒ ኣይኮነን። ብውግእ ዝመፅእ ፅቡቕ ነገር የለን። ኩሉ ነገር ነቲ ዝነበረ ዘብርስ ደኣ እምበር ንውግእ ድማ ክንድግፍ የብልናን። ኣይ ሆፕ ጸሎትናን ምህልላናን ድማ ውግእን ወረ ውግእን ክጠፍእ፣ ዓለምና ድማ ጽቡቕ ሰላም ከተስተማቕር ጥራይ እየ ዝብል። እዚኣ ትርእይዋ ዘለኹም ቪድዮ ብዙሕ ኣዛራቢት ኮይና ኣላ። ንሳ ድማ ኒውዮርክ እቲ ታይም ስኩዌር ዝበሃል ዓበይቲ ቢልቦርድስ ናይ ኣድቨርታይዝመንት ዘለዎ፣ መብዛሕትኡ ግዜ ክሪስማስ ቀዳምነት ኣይኮነን ናቶም። ኣብዚ ዓመት እዚ ግን ከምኡ ገይሮም ኣይፈልጡን እዮም። ካልእ ግዜ ኩለን እተን ኣብኡ ዘለዋ ናይ ኣድቨርታይዝመንት ስክሪንስ ኩለን ናይ ልደት መልእኽቲ ገይረን። ስለዚ ናይ ልደት ከምዚ ትሰምዕዎ ዘለኹም። እዚ ድማ እንታይ እዩ? ኣሜሪካ ኣዝዩ ሕማቕ መንገዲ ትኸይድ ነይራ፣ ትኸይድ ኣላ፣ ንስቲል እውን ግን እቲ ህዝቢ ተበፂሕዎ በቃ እቲ ካብ ሃይማኖት፣ ካብ ኣምላኽ ምርሓቕ፣ ካብ ሃይማኖት ምርሓቕ፣ ካብ ሞራል ምርሓቕ፣ ኩሉ ዓይነት ዝንቡዕ ኣካይዳ ዝሰልቸዎ ይመስል። ስለዚ እዚ ሓደ ካብቲ ንድሕሪት ምምላስ፣ ናብ ኣምላኽና ንመለስ ዘስምዕ ድምፂ ኮይኑ ስለተሰምዐ ብዙሕ ሰብ ብፅቡቕ ተቐቢልዎ፣ ብዛዕባኡ ይዛረብ ነይሩ። ግን በቲ ኮይኑ በቲ እቲ ናይ ኣሜሪካ ጉዳይ፣ እቲ ህዝቢ ኣሜሪካ ሕማቕ እዩ፣ ተንኮለኛ እዩ፣ ግብረ እከይ እዩ ይብል የለኹን። ብሓፈሻ እቲ ፖለቲካ ናይ ኣሜሪካ ዝኽተሎ ግን ብዙሕ ግዜ ሃሳዪ እዩ ንዓለምና። ብዙሕ ሃስዮም እዮም። ኤርትራውያን ድማ ብዙሕ ግዜ በቲ ፖለቲካ ናይ ኣሜሪካ ዝተሃሰና ኢና እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። I really hope ንኩልና ሓንቲ ነገር ንእሽተይ ምሂራትና ክትከውን፣ እቲ ዘሎ ኩነታት ድማ ንክንፈልጥ እናበልኩ ናይ ሎሚ ኣርእስቲ ኣብዚ ክንውድእ ኢና። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ እናተመነኹ ክሰናበተኩም እየ። ቻው። ሰለስተ ነገራት ቀልጢፍና ከነዕርየን ከነስተኻኽለን ዘለና። መጀመርያ፣ ገንዘብካ ኣብ ባንክ ዘሎ ንባንክ እምበር ንዓኻ ኣይኮነን ዘገልግል። ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን። ቁጽሪ 2፣ ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ። ኣብ 20ታት፣ 30ታት፣ 40ታት ዘለና እቲ ጥሮታ ናይ መብዛሕተን ሃገራት ፌል ይገብር ከም ዘሎ፣ ኣብነት ናይ ጃፓን ፌል ገይሩ እዩ፣ ናይ ካልኦት እውን ክስዕብ እዩ። ስለዚ ብዛዕባ ቁጠባዊ መጻኢኻ ካብ ሎሚ ባዕልኻ ዲዛይን ክትገብሮ ክትክእል ኣለካ። ቁጽሪ 3 ድማ ትምህርትኻ እኹል ኣይኮነን፣ ክንዲ ምንታይ ተማሂርካ? ስለዚ ዓለምና ብቕልጡፍ ትጎዪ ስለ ዘላ ማዕረያ ንክትጎዪ ክንመሃርን ክንነቅሕን ኣለና። ነዚ ዝሕግዝ ፕሮግራም ኣለና፣ ተጠቐሙሉ ይብለኩም። Thank you።